እውነት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ኣብዚ ኣለኹ፣ ኣብዚ ኣለኹ። ሓውኻ ቤሎ ክበሃል ከሎ፣ ሓፍትኻ ቤላ ክበሃል ከሎ፣ ዝተቐብረ ኣካል፣ ዝተዓጽወ ጎረሮ፣ ፈንጢሰን ፈንጺገን ካብቲ ሰናጭሮ፣ ኣብዚ ኣለኹ ክብለካ ኣይከኣልኩን። ሰሚዐካ እየ፣ ከስምዓካ ግን ዕድል ኮነ ዓቕሚ ኣይረኸብኩን። ሕጂ ግና ግዜ መሊስለይ፣ ግዜ ዝመርሃዊ፣ ኣብዚ ኣለኹ ሓወይ ተቐንዛዊ፣ ምእንቲ ወገኑ ዝፍተን ብሓዊ። ኣብዚ ኣለኹ ትብሎ ይሰምዓካ፣ ኣብዚ ኣለኹ፣ ኣብዚ ኣለኹ በቃ። ሓደ ንግሆስ ተሲእክስ ንጸጉርኽስ ባዕልኺ ላጺኽዮ። ሕጂ ሓደ ካብቶም ዋርድያታት መጺኡስ፣ "ንምንታይ ከምኡ ጌርኪ?" ኢሉ ምስ ሓተተክስ፣ "ንእስነተይ ሞይትኒ፣ ከምኡ ግበሪ መጺእኒ፣ ንእስነተይ ሞይትኒ" ገለ ኢልኪ መሊስክሉ። እንታይ ማለት እዩ ንሓንቲ ጓል ኣንስተይቲ 6 ዓመት ካብ ዕድሚኣ ኣብ ቤት ማእሰርቲ ምግባር ማለት? በዚኣ ንዛረብ እስኪ። ማለት ንሕና እቲ ናትና ሕብረተሰብ እዚ ከምዚ ኣወንታዊ ኣድልዎ ገለ ይብልዎ ምሽ፣ ኣብዚ ናይ ፕሮፓጋንዳ ኣርእስታት ከምጽኡ ከለዉ፣ ናትና ሕብረተሰብ ንጓል ኣንስተይቲ ብዘይካቲ ማለት ጸቓጢ ጥራሕ ኣይኮነት፣ ናትና ሕብረተሰብ ሓጋዚ እውን እዩ። ስለዚ ሕጂ ጓል ኣንስተይቲ ምዃንካ ክሕግዘካ ይደሊ፣ እዚ ፌቨር ክገብረልካ ደሊ ገለ። ሕጂ ንሕና ግን እዚኦም ሰባት እዚኣቶም ካብቲ ናትና ሕብረተሰብ ዝመጹ ኣይኮኑን። ንዓይ ከም ጓል ኣንስተይቲ ኣይፈልጡንን እዮም። ደሓር እውን ኣነ ከም ጓል ኣንስተይቲ ክርስዖ ሲ ጀሚረ ነይረ ማለት እዩ። እዚ ከም ጓል ኣንስተይቲ ኣይፈልጡኻን እዮም። ሕጂ ስኺ ኣብቲ ናትና ሕብረተሰብ ጓል ኣንስተይቲ ክትሕገዝ፣ ዕድሚኣ፣ እቲ ዘለዋ እዚ ጸጋታት ሲ ድሩት ምዃኑ ገለ እቲ ሕብረተሰብና ጽቡቅ ገይሩ እዩ ዝርድኦ፣ ኣፍልጦ ይሕግዝ ይህቦ እዩ፣ እዩ። ኣፍልጦ ይህቦ እዩ ማለት እዩ። ብዙሕ ነገር ኣሎ ንከምሳት ዝሕግዝ ኣብቲ ናትና ኣካይዳ፣ ኣብቲ ናትና። እዚኦም ሰባት እዚኣቶም ካብዚ ናትና ሕብረተሰብ ኣበይ ከም ዝተበትኩ ኣይፈልጥን እየ ማለት ሲ፣ ኣበይ እዮም ተበቲኾም ካበይ እዮም መጺኦም ዋላ ሕጂ ኣብ ዘይርዳእና ደረጃ በጺሖም እዮም ማለት እዩ። ሓንቲ ብዕላል ረኺበያ እዚኣ ሓበሬታ፣ ካብ CIA ረኺበያ። ካብ ዕላል ክወይ ከላ ትከውን ትኽእል እያ። ምሽ ክሒድክኒ፣ ግጥምስ ከምኡ ኢልኪ፣ ወይ ከዓ ግጥምስ ከምዚ ኮሪ ኢልኪ። እወ፣ ግጥሚ ሓወይ። ከምኡ ኢልኪ ከም ዝገጠምኪ፣ ካብ እንታይ ተበጊስኪ ከም ዝገጠምኪ እዕልልና። ዋላ እቲ ናትኪ ኩነተ ኣእምሮ እዩ ምስ ወጻእካ ካብቲ ቤት ማእሰርቲ ይመስለኒ፣ ምሽ ዋላ እታ ቤት ማእሰርቲ ከለኺ እዩ ዝእዋን? ኖ፣ እዚ እሳ ውጽእ ምስ በልኩ እያ። እወ። እዚ ውጽእ ምስ በልኩ እየ ጽሒፈዮ። ምኽንያቱ ግጥሚ ክጽሕፍ ደልየሲ ኣቢኒ። ሕጂ እንታይ እዩ? ብሓቂ ክንዛረብ ተኾይንና፣ እቲ ኣእምሮይሲ ምምላስ ኣብዩ ማለት እዩ ዝኸውን። ምምላስ ኣብዩ ማለተይሲ፣ ኣብቲ ቤት ማእሰርቲ ከለኹ ንዓይ ዝምልከት ነቲ ስምዒተይ ክገልጾ ዝኽእል ገለ ይጽሕፍ፣ ይምዝግብ ነይረ ማለት እዩ። ምስ ወጻኹ ፒሮን ወረቐትን ሒዘ፣ ከም ግጥሚ ክጽሕፍ ምስ ደለኹ ግን፣ እዚ ኣብይኒ ማለት እዩ። ሕጂ ግጥሚ ሓወይ ጽሒፈ ማለት እዩ። ግጥሚ ሓወይሲ፣ እዚ ኣብቲ መርመራ፣ ኣብቲ ቤት ማእሰርቲ፣ ነዛ ግጥሚ፣ እዚኣ ግጥሚ እዚኣ ከምዚ ከምዚ ሓሲብክያ፣ ከምዚ ከምዚ ሓሲብክያ ገለ። ኖ፣ ኣይ፣ ኣይሓሰብክዋን ትብል ማለት እዩ። ሕጂ ከምሳት ኢልካ ዝሓለፍካዮም ግጥምታት ኣለዉ ማለት እዩ። ሽዑ እስኻ ኣብቲ መርመራ ኣይሓሰብክዋን ክትብል ከለኻ፣ እቲ ግጥሚ ኸዓ ኣብዚ ኮይኑ ይዕዘበካ ኣሎ ማለት እዩ። ትኽሕዶ ኣለኻ። ስለዚ ንውላድካሲ ኣይንስኻን ኢኻ። ዋ፣ ኣነ ተስፋ ኢለ እያ ጠሚቐካ እምበር፣ በርሀ ይበልኩኻን ገለ ትብሎ ኣለኻ ማለት እዩ። ሕጂ፣ ድሓር ምስ ወጻኹሲ፣ ዋ፣ እንታይ ደኣ ግጥምሲ ተቐይምለይ ድዩ ኮይኑ ኣብቲ መርመራ? ኣነስ ኣብ ኩሉ ማእዲ ስነ ጽሑፍ ግጥሚታት ኣሎ ኢለ ሓንቲ ግጥሚ ከስምዕ ንመንደፈራ፣ ሓንቲ ግጥሚ ከስምዕ ንደቂ ኣምሓራ ኮለል ኢለ ደድሕሪኡሲ። ካብ ሕጂ ንእሽተይ ኣብዚኣ ኮለል ኢለ ደድሕሪኡስ። እዋ፣ ኣብዚኣ ሕጂ ክሳይ ጌርኩ ኢሉስ ተቐይምኒ ማለት ድዩ? ዋ፣ ግጥሚ፣ እዚ ጸገም ዘየሰናብዶ ሰብ እኳ የለን። እወ፣ ነብሰይ ተፈተኹ ከኣ የኽፍኣለይኒ። ብዙሕ ግዜ ምሽ ደድሕሪኻ ከርተት ኢለ። እቲ መጀመርያ በቃ መውጽኢኻ ኢኻ ትደሊ። እንዳወጻእካ ሽዑስ ኣይትጽሕፎን ኢኻ። ሕጂ ናትኪ ከኣ እንታይ እዩ ኮይኑኒ? ድሕሪ እዚ ኩሉ ዝሓለፍክዮ እዋንሲ፣ ከይደ ኣለኹ በቃ በሊ። ድበልኪ ክትብሊ። በቃ ኢልክስ ገበንነት እናተሰማዓኪ። እቲ ዝኸፈልክዮ ከሎ። ገለ። ምስ ኩሉ ጸገማሲ፣ ምስ ኩሉ ጸገማ ኣነ ይፈትዋ እየ ንኤርትራ። ኩሉ ሰብ። ምስ ኩሉ፣ ረኣዮ፣ ምስ ኩሉ ሰብ ሽግራ። ተኾይኑ እወ። መውደቂኡ ጠፊእዎ የዕነን ኣሎ። በቃ፣ ሕጂ ኣነ ኣይኮንኩን ዝብል ዘለኹ፣ ኣነ ወይኒ እየ፣ ኣነ ኤፍሬም እየ፣ ያ። ኣነ ዮናስ እየ፣ ኣነ ተስፋዬ እየ፣ ኣነ መሓመድ እየ ማለት፣ ኣነ ሓሊማ እየ። ሕጂ፣ ኩሉ ሰብቲ ኣብ ኤርትራ ዘሎ ሲ፣ ምስ ኩሉ ጸገማቱስ ንዓዱ ይፈትዋ እዩ። ምስቲ ኩሉ ድኽነቱ ምስ ስድሩ ይፈትዋ ሰብ ሓደ ድዩ ናብራና ገለ? ኣይኮነን። ስለምንታይ እቲ ወዲ ድኻ እንዳ ሃብታማት ከይዱ ዘይዝርፍ? ነታ ድኽነቱ ሲ ይነብራ እዩ፣ ይፈትዋ እዩ ገለ ማለት እዩ። ሕጂ ንሕና ንኤርትራ ኣዚና ኢና ንፈትዋ። ግን ዋጋ ዘሕትት ካብ ኮነ፣ በቃ ከይደ ኣለኹ፣ ከምዚ ጽምም ደይበልኩ ከዓ ትወቕስኒ ዶ ትኾኒ? ከይደ ኣለኹ። ምስ ገበታ ፍቕረይ ካብ ሰኣንኩ ዓቕሊ፣ ክሓይሽ ከይሓይሽ መለሳ ክደሊ፣ ናብቲ ርሑቕ ማዕዶ ከይደ ኣለኹ በሊ። ከይደ ኣለኹ፣ ከይደ ኣለኹ በሊ። ወላ ዘይናይ ልቢ ካብ ክሳድ ንላዕሊ። ሰናይ ጉዕዞ፣ ዓዲ ሓጎስ እተዊ ኢልኪ መርቕኒ።